كميس أنحكم كورات تخطاتلتي مدب مقالح سبورت ساعتنا أخيلو بمعبل فنوى مساهم حبيرنا لنا مدبنا بليلة قديم تسقواتي تقعس مربب مالت فوليبول نبر برختك في لباركو إنا كنفلم نملؤ مكتتالكم بخبر نعدم أبقت ما تقعس مربب مسبوطوتا كوينا كتعوتن كلا متأنو زحلفه حاقوس يسمعا كم زنبره فلقتاي ذكروم برختك في لقبر ولدت بحال زيادة بغص السما باركو التلل برختي أبسمرات وليدا زعبيت كوينا كاب قدامي كساب شابعي كفلي أبيت مرتمة بقتان مأكلين درجة 4 سمرة كاب شامناي كساب 10 تخلت خفل دما أبيت مرتي إساقت ولد مدهن تخطاتي لام برخت باركو أم بقتا بيت مرتي 4 سمرة أنا تمهارت انكلاء مس سبورت علم تلالام قويا أجري زلال على تحتن زامسلو أبز كايدو زنبرو نبيت مرتو وددرات ميدالياتات بمشلاما أمناي زوبا مأكل وددرات كتكايدون تمرتت كابز بمقصالة باركو أبقو عسى مربب نختصاوت بزنبرا سمعيت أميدا بيت مرتي إساقت ولد مدهن نصوتا قعسى مربب أهدو زبالت باركو مستابيت مرتخينا نحاد عمد تساوتت أبشحن 994 دما بتهبوب تساوتين أسلت أنن قعسى مربب زنبرا نفسي هرسيوم يوهانس ماستر نتسلت زنبرت غانتا أدوليس تسأنبرتام باركو مستاغانتا كوينا قطف معبالة كترئي جمرت مستاغانتا بمخانون عوتات بمحفاس ببزحي وانا جبو كتعتر كالت أبشحن 998 باركو هاقراوي قبوء كتفتصم أمبل شامناي زرايا نامدبر تعليم ساوة وريدام أب ساوة قبوء نتعلم جزيئة مزازمت أب كفل سراوت 26 تمديبام أمونغو كفل سراويتات زكايدو زنبرو سبورتاوي نطفتات كعسى مربب دما مسقان طادق تبعتيو كتساوت تحاريت أب دحريت كم ليبرو كوينا مسات صوتا بمرأي دما ندق غانتا مورال الناس نقت اتا غانتا كاب دحريت تبقيسا سالساي درجة كوينا كزازم مريح ترى تساوتت سبورت نخبري نحقص نخبري عبي لإشتي عالي أثري كله يأكل محزنة يطري أقل يحنج تعناون يثري برخت باركو أود درات قعسى مربب حيلتات مكلخال إيرترا مسنايدك أنستيو غانتا حارينا تمريسا أبستت أوتتلو دما أب كلتشحن حدن كلتشحن كلتهن كمون كلتشحن سلستن أكتاتيلا أخلي العود كدفق بقي عيام باركو بزيكازي أود درقويا أغري 300 مترو كفل سراويت بمستطافون نقدامين كالأين درجاتات بمحاز مدالية تشلمت برختي أب حيلتات مسقان تحرينا قنون مسنايك أدم غانتا أدوليس داغماي بمسنبار أسلت أنتا أنا تابعوا زيادات قبل بمبال تذكارك إلتا قدفت حد اوان برخت باركو مسكفل سراويتا 26 كوينا وددرات قعسى مربب كتكايد ناباص عبز قشتلو غانتا أدوليس ناي مزازم صوتا أبسمرا ميدا بوشوفيلا تسرع لا نبرام قدنت نابسمرا كتمص سلستدلي دما كابتم أكايد قعسى مربب غانتا أدوليس زنبرو بليتي ناب كتما باصع وريدوم أمليقوم وسدوام نتا نوارح زدخمتلا غانتا أدوليس تسنبيرا دما صبو صوتا بمنصبرا وانجان معتار بقعت بزحوقس وصيد دما كعرفت بمكينة ناب باصع ناب أهدوء غانتا حارينا استتصنبرتو لفتصامي بفولي تذكرو سبورت نزوتر أكلنا خطر حنقل تحدث في وكا خطركس أبوي عدي حوي حفظي إنكم تسمعوا تغامي ومن أختي برخت باركو مس هاجراويت غانتا كعسى مربب إيرترا تمريصا ناب كينيا أبزم راحتلوم وددراتا بمسلسال صبق تمكرو كم زقسمت تحبر بزيكا زباركو أبداننت كعسى مربب سلطاناتات بمقصاما أبزوبا مأكل زكايدو زنبرو ناي كعسى مربب وددرات كم اون أو وددرات كعسى مربب حالتات مكلخال إيرترا كم دانيا كوينات تساوت نيرايام
برخت باركو نابز درجة كتبصح عبا أبركتو زغبرولا كفل سراويت 26 غوسغواسن حبريتان مينستر مكلخال غانتا أدوليسن حارينان بعل بيتا تساواتاي كعسو مربب غانتا ماي تمناي نبر عوض تسفا ميكائيلن مسغانا تقلص ألوم باركو دحري أب حدار مئتاواون أب كلتشحن تشعتن مسغانتا قدايم تساواتي كعسو مربب وددره أكايدا كم زنبرتي ذكر برخت باركو أبزناي كعسو مربب هيوتا نتساوتي ملئت تسفا قرقش ميلن روتا ولدون نسيراك عبا ميكائيل ساموئيل كجيج كابسلت انت دما ننفسي هرسوي ميوهانس ماستر تدنا كم زنبرت تقلت إذا قديم تساواتي كعسو مربب نبر أبسمرا بعل تحدارن أد سلسة ولوداتنيا أدالاو مدب أسلت أنو كعسو سكيعت غانتا نسر الزمبرا يوناس هايلي بيبا شاد شاي مدرخو قصيل زوعاله زور رواندا كابرسا كتما كيغالي تبغيسو 152.6 كيلومتر بمغعاز ناب كتما كيغالي زملس زنبره كوينو فرنساوያን تقدادمتي بيريرين أليكسن بقدم تختل قداماين كالعين بمخانه وددر كعوتلون كلو هولنداوي ادنه دما سالساي ترتحيزو مسمر عوت رغيصلوم ابزناي شاد شاي مدرخ زور رواندا ابال هاغراويت غانتا ايرترانهم زر اي 10 درجه بمحاس مسبلصات 10 تقدادمت نايت مدرخ بمخان وددرو فصيملهم امنا غزي حفشا وددر زرواندا كتشحن 21 دما نهم زر اي كابت قداماي زلو كريستيان ب47 كالي تفنتيتو شابعي ترتحزو يغسغسالهم بزي كازي امنا بلوص ولدو تقداداماي نهم زر اي كابت قداماي زلو الان ب11 كالي تقدمو كالي زبلص ولدو تقداداماي كخونن كلو ودغانتو محارته ولد شارشاي زبلص من اسي تقداداماي كوينلهم امنا قصبتا وددر دما توماس غويتوم كالي تعواتي بمخاني مرشالهم أبن بس عقب وان توماس غويتوم 5 درجة حزو يقصلالهم امناي زبلص افريقاوي تقداداماي كانهم زر اي قداماي كخونن كلو مسكله ترينغانو زصاوت متكل ايوب رابعاي محارته ولد خا 5 ترتحزوم الوم كم اون هاغراويت غانتا ايرترا كابتا مريحنه عبيت ازلا فرنساويت كلب بي ان بي هوتيلز 26 دقائق 22 كاليتات تفنتيتا ابشامنا درجات تسريعه كم زلا تفليطلهم For this moment, for this big day, I wish you all the very best in the days of the tournament. Show the speed of a sportsman. تقداداميت بشكلة هاجرنا موسانا دبساي بايك ايد كونتيننتال تيم استبهال جرمناويت غانتا تسنبيرام إذا أوروباويت كلب موسانا كم نويحات حزاك تكتاتلا زصنحت كوينا بزقربت لا تقلب مسرتيا موسانا مزاكلم نمسنبار بحاموسنا بجرمن أمري حزلام تقداداميت موسانا دبساي أبال هاجراويت غانتا إرترا مخانا زفلت كوينو أب تشحن 10 أب بحر دار أب استسرع وددر بدك أنستيو شامبيون زبلت الوددر نايك 4 عوتا كوينو قسم موسانا فلا مناي غانتا وددرا مس غانتا عراق زقصله كوينو نستا غانتا ابزنبرتلو غزينا ماكل مسلطن دوب افريقا كتشحن 15 مس دق غانتا او حزيت كيدانن يورساليم غبرون حبيرا بممراح ني استات حد ورح زخون سلطنا قسيمايم موسانا بزي كازي قدم 3 عامات ونا بحنتي سيرفيتو ستار دالي كونتيننتال تيم استبهلت ايطالياويت غانتا كتصنبر صاوعت قريبولا نيريوم مستا غانتا ون بني 1 عامت وعل صنيحام قصيلا موسانا وعلام زايد الاويت كلب ابزا زمتلو ناب هاجرا بمملاس اب تشحن 19 مس كلب دندنيا تصنبيرام اب تعامت مس هاجراويت غانتا ايرترا داغم اب استطرنفتلو دما شامبيون افريقيا ابيلام ابز حج غزي موسانا مس دسيت كيدان حبيرا اب طوكيو جابان اب سلاسل وددر اولمبيك تشحن 21 مستاف تحصيا زلايام بزيكا موسانا تقداداميت بشكلتا دسيت كيدانون اب دبليو سي سي كونتيننتال تيم مالت بماكل مسلطن قردم بشكلة عالمي سي اي ابستت ارنفت كلب ناي مصنبار عدل رخيبا كم زلا تفليط لهم دسيت كيدانه اب تشحن 18 اب رواندا ابستخايد شامبيون كونتيننتال افريقيا بجونيور او وددر كرونوميترن صرغان قداماي درجه بمحاس كلته مداليات ورق نمشلان بقعام بزن كالن بقعتا استمسط اي سي اي دما بقطتا نابزل على مسلطن ماكل كسلطنيو عديموا نعمتك تشحن 18 اب ودحر مسنا حدما اب بحر دار
ኣብ ዝተኣንገደ ሻምፒዮን ኣፍሪቃ ንምስታፍ ምስ ሃገራዊት ጋንታ ትሕቲ 23 ዓመት ኣብ ዝተጠርነፈትሉ ቀዳማይ ደረጃ ብምሓዝ ወርቂ መዳልያ ክሽለም ከኣለት። ሕጂ እውን UCI ብብቕዓታ ምዛዝ መስረታ ናይ ደቂ ኣንስትዮ ክለብ ደሴት ክትህሉ ስለ ዝመረፀ ኣብ 2020 ንደሴት ጠለባ። ኣብቲ ዓመት ብዘጋጠመ ናይ ኮሮና ቫይረስ ኩነታት ግና እቲ ስራሕ ከይተሳለጠ ድሕሪ ምጽናሕ እንሆ ሕጂ ቅድሚ 2 ሳምንታት ናብ ክለብ WCC ኮንቲኔንታል ቲም ተጸምቢራላ። ሞሳና ደበሳይ ድማ ጀርመናዊት ክለብ ባይክ ኤድ ኮንቲኔንታል ብምጥርናፍ ኣሰር ደሴት ስዒባላ። እዚ ከምዚ ዝኣመሰለ ብደቂ ተባዕትዮ ጥራይ ተባሒቱ ዝጸንሐ ናይ ጋንታታት ዕድላት ምርካብ እምበኣር ኣብ ምምዕባል ደቂ ኣንስትዮ ተቐዳደምቲ ሃገርና ዝፈጥሮ ምትብባዕ ኣዝዩ ልዑል እዩ። ፕሮፌሽናላት ደቂ ኣንስትዮ ተቐዳደምቲ ሃገርና ኣብ ምስሳን እውን ዘይነዓቕ ተራ ኣለዎም። እዚ ስራሓት ኣብ ግብሪ ንኽውዕል ሃገራዊ ፌደሬሽን ቅድድም ብሽክለታ ኤርትራ ምስ ኮሚሽን ባህልን ስፖርትን ኤርትራ ብምትሕብባር ዝተጻወቶ ተራ መሪሕ ኮይኑ እቲ ናይ ደገ ዕድላት ኣብ ዝርከበሉ ዘጋጥም ናይ ቪዛን ካልእን መሰናኽላት ንምቅላል ኣበርቲዑ ዝዓዮ ስራሕ ኣዝዩ ልዑል ምስጋና ዝግብኦ እዩ። ኣብ መወዳእታ እምበኣር ነዘን ክልተ ምስ ኤውሮጳውያን ክለባት ናይ ምጽምባር ዕድል ረኺበን ዘለዋ ብሉጻት ተቐዳደምቲ ብሽክለታ ሃገርና ዝኾና ሞሳና ደበሳይን ደሴት ኪዳነን ሰናይ ዕድል ንምንየለን። ምንጪ ዋና ጸሓፊ ሃገራዊ ፌደሬሽን ቅድድም ብሽክለታ ኤርትራ ምስግና ሃይለ። ማንቸስተር ሲቲ ዓይና ኣብ ፕሪምየር ሊግን ሻምፒዮንስ ሊግን ንስሉሳዊ ጽዋዓት ቸልሲ ካብ መዋጥር ናብ ተስፋ ዋንጫ ሻምፒዮንስ ሊግን ውድድሩን ዓመታን ማንቸስተር ሲቲን ቸልሲን ኣብ መወዳእታ ዝወርሒ ኣብቲ ዝለዓለ ኤውሮጳዊ ውድድር ሻምፒዮንስ ሊግ ኤውሮጳ ንግጥም ፍጻሜ ድሕሪ ምስጋራን ነንሕድሕደን ተራኺበን ከም ዝጋጠማ ድሮ ዝተፈልጠ ዜና እዩ። ቅድሚ ዝዓርሞ ሽሻዊ ፀወታ ግና እዘን ክልተ እንግሊዛውያን ክለባት ሎሚ ቀዳም ኣብ ግጥም ፕሪምየር ሊግ ዝራኸባ ብምዃነን ብኣግኡ ኣቓልቦ ስሒበን ኣለዋ። ማንቸስተር ሲቲ ኣብዚ ናይ ሎሚ ፀወታ ዓወት ምስ እተመዝገብ እምበኣር ኣብ ውሽጢ 10 ዓመታት ንሓምሻይ ግዜ ሻምፒዮን ፕሪምየር ሊግ ንምዃን ክትበቅዕ ክትክእል እያ። እዚ ድማ ኣብ ዝሓለፈ ዓመታት ናይ ገንዘብ ወፍሪ ብሰብ ሃብቲ ኣቡዳቢ ክውሕዘላ ካብ ዝጅምር ዝተሃንጽህ ዓብላልነት እዩ። ብወገን ቸልሲ ድሕሪ ምእላይ ላምፓርድን ምምጻእ ቱከልን ዓብ ለውጢ ምግባራ እዛ ናይ አብራሞቪች ጋንታ ድሕሪ ኣብ ኣልያዝ ሩስያዊ ቢልዮነር ኣብ 2003 ምእታዋ ቶማስ ቱከል ንሳሳይ ግዜኣ ኣብ ግጥም ፍጻሜ ውድድር ሻምፒዮንስ ሊግ ክትጽምበር ኣኽኢልዋ ኣሎ። ቸልሲ ኣብ ዝሊ ካብታ ምስ ደረጃ ብሉጻት 4 እትወዳደራ ዘላ ዌስትሃም ብ3 ነጥቢ ድሒራ ዘላ። ኣብዚ ናይ ብሉጻት 4 ውድድር ክለባት ሊቨርፑልን ቶተንሃምን እውን ገና ካብ ረብሑ ሙሉእ ብሙሉእ ኣይወጻን ኣለዋ። ስለዚ ቸልሲ ምጥፋእ ነጥቢ ዘዋጽእ ኣይከውንን። ቸልሲ ናይ ሲቲ ናይ ዝወቕትን 4 ዋናጩ ናይ ምዕታር ሕልማ ቅድሚ 3 ሳምንታት ኣብ ውድድር FA ካፕ ብምስዓር ከም ዘብነነቶ ይዝከር። ቸልሲ እዚ ኣንጻር ማንቸስተር ሲቲ ዝህልዋ ፀወታ መጀመሪ ናይ ዝቕጽሉ ከበድቲ ግጥማት እዮም። ደብሉዝ ኣብ ዝተርፍ 3 ፀወታታት ፕሪምየር ሊግ ምስ ኣርሰናልን ሌስተር ሲቲን ዝርከቦ ፀወታ ክጽበያ እንከሎ ኣብ መንጎ እውን ኣብ ውድድር FA ካፕ ምስ ሌስተር ሲቲ ጥምጥም ከተካይድ እያ። እዚ ናይ ሎሚ ቸልሲን ማንቸስተር ሲቲን ዘካይድኦ ፀወታ እምበኣር ንኽልቲአን ክለባት ኣዝዩ ኣገዳሲ ኮይኑ ቀሪቡሎም። ናይ ክልቲአን ክለባት ክልቲኦም ዓለምቲ ኣብዚ ናይ ሎሚ ቀዳም ፀወታ ድሕሪ ኣብ ማእከላይ ሰሙን ኣብ ዓብ ውድድር ዓወት ምቕማሶም ስዒቦም ኣብ ዝተፈላለዩ ተጻወቶም ምቅያራት ክገብሩ ትጽቢት ኣለዎም። ኣብ ካልእ ፀወታ ናይ ሎሚ ቀዳም ስፓርስ ሰዓት 2 ፈረቓን ናይ ሎሚ ግጥማት ፕሪምየር ሊግ ክትመውስያ ናፊቆሞ ብዝጸንሑ ዓወታት ብመንገዲ እቲ ኣብ ግዜ መሪኖ ንዝበዝሐ ግዚኡ ኣብ መንበር ተቐየርቲ ዘሕለፈ ቤላ ቢሎም ዓወት ዘስተማቕሩ ኣባላት ስፓርስ ሎሚ ደጊሞም ዓወት ምስ ዝስንዱ ምስ ቸልሲ ብናይ 2 ነጥቢ ፍልል ጥራይ ዝመሓደጉ ክኾኑ እዮም። ንውድድር ሻምፒዮንስ ሊግ ዝመጽእ ዓመት ኣብ ምስታፍ ንዘለዎም ተስፋ እውን ከበርኹ እዮም። ብዘይካዚ ሊቨርፑል ሎሚ ቀዳም ካብ ሰዓት 10:15 ሒዛ ኣብ ሜዳ ሳውዝሃምፕተን ዓዲማ ክትጻወት እያ። ሬድስ ካብ ውድድር ብሉጻት 4 ብ7 ነጥቢ ድሒራ ዘላ ክለብ እያ። እንተኾነ ግና ብሰንበት ኣንጻር ማንቸስተር ዩናይትድ ተሰሪዑላ ዝነበረ ግጥም ብሰንኪ ደገፍቲ ዩናይትድ ናብ ወነንቲ ክለቦም ስድራ ቤት ግሌዘር ዝቐንዐ ተቃውሞ ምውዳቦም ዝተፈጥረ ዕግርግር ድሕሪ ምስራዙ ናይ ሓደ ጎደሎ ፀወታ ኣለዋ። ግጥም ሊቨርፑልን ማንቸስተር ዩናይትድን ዝመጽእ ሐሙስ 13 ጉንበት ክካየድ መደብ ተታሒዙሎም። ሊቨርፑል እምበኣር ኣንጻር ኣብ ሕማቕ ደረጃ እትርከብ ክለብ ሳውዝሃምፕተን እተካይዶ ፀወታ ካብ ዓዘቕቲ ስዕረት ወፂኣ ተሳትፎኣ ኣብ ቻምፒዮንስ ሊግ ንኽተረጋግጽ ዓወት ከድልያ እዩ። ኣብ ውድድር ብሉጻት 4 ዝወቕቲ እታ ዝቐለለ ጉዕዞ እተካይድ ዘላ ክለብ እንተላ ናይ ዴቪድ ሞየስ ዌስትሃም ክትከውን እትኽእል። ዌስትሃም ጽባሕ ሰንበት ኣንጻር ኤቨርተን ፀወታ ተሰሪዑላ ዘሎ። ኣዝዩ ዓብ ዕላማ ሒዝና ኢና እንጓዓዝ ዘለና። ኣብ ውድድር ቻምፒዮንስ ሊግ ካብ ምስታፍ ብዙሕ ኣይረሓቕናን ኣለና። ኣብዚ ዓብ ውድድር ናይ ምስታፍ ኩነታት ኣሚና ጉዕዞና ክንቅጽል ጥራዩ ዘለና ቃል ዴቪድ ሞየስ እዩ።
ዞባ ምምላስ ዘሎ ቅልስ ክለባት ፕሪሚየር ሊግ ካብትናይ ቅድሚ ዘሎ ውድድር ኣይሰንፍን እዩ እዚ ቀዳም ሰንበት ድማ ካብ ፉልሃምን ዌስት ብሮምን መን ዝወደቀ ክውስን እዩ ዓላሚ ዌስት ብሮም ሳም አላርዳይስ ድሕሪ ኣብ ዝሓለፈ ሰሙን ክለቡ ምስዓራ ኣብዚ ውድድር ናይ ምስናሕ ተኽእሎኦም ብተኣምር ጥራይ ክሰምር ከም ዝኽእል ጠቂሱ ምንባሩ ዝዝከር እዩ ዌስት ብሮም ካብ ውሕስ ቦታ ብ10 ነጥቢ ተፈልያ ዘላ ክለብ እያ ዓላሚኣ አላርዳይስ ንከም ቦልተን ኒውካስል ብላክበርን ዌስትሃም ክሪስታል ፓላስ ሳንደርላንድን ኤቨርተንን ዝኣመሰላ ክለባት ኣብ ዝዓለመሉ ናብ ሻምፒዮንሺፕ ተመሊሱ ኣይፈልጥን እዩ ጽሕፍቶ ክለቡ ዌስት ብሮም እምበኣር ኣብቲ ሰንበት አንጻር አርሰናል እተካይዶ ፀወታ ክውሰን እንከሎ ናይ ፉልሃም ድማ ሶኒ ንበርንሌይ ዓዲማ ኣብ እተካይዶ ግጥም ዝፍለጥ ክኸውን እዩ ባርሴሎና ንአትሌቲኮ ማድሪድ ሪያል ማድሪድ ንሴቪያ ዓዲመን ዘካይዶ ክልተ ግጥማት ህድና ንጽዋዕ ላሊጋ ግጥም ብሉግራናን ሮይ ብላንኮስን ወይና ዓወት ወይን ዝረግረግ አትሌቲኮ ማድሪድ ብናይ ክልተ ነጥቢ ጸብለልታ ኣብ መሪሕነት እኳ እንተላ ኣተኣማማኒ ብዘይ ምዃኑ ግና ካብ ባርሴሎናን ሪያል ማድሪድን ዝገጥማ ብዶ ክትምክት ክትክእል ኣብ ከቢድ ጻዕርያ እትርከብ ሎሚ ቀዳም ድማ ናብ ኑ ካምፕ ተጓዒዛ እተካይዶ ሓያል ፀወታ ይጽበያ ግጥም ዘን ክልተ መቐናቅንቲ ክለባት ከምቲ ናይ 2014 ንሻምፒዮንነት ዝውስን ሓደ ብሓደ ዝተፈላለዩ ናይ መወዳእታ ፀወታ ዘይኮነስ ዓወት ሓዲአን ናብ ምዕታር ጽዋዕ ዘጸግዕ ውጽኢት ዝህበን ክኸውን እዩ ብዘይካዚ ፀወታ ሪያል ማድሪድን ሴቪያን ሪያል ማድሪድ ድሕሪ ምፍናው ሻምፒዮንስ ሊግ ናውን ክትምለስ ዝኽሕኩሕ ጻዊዒት እዩ ደገፍቲ ሪያል ማድሪድ ድሕርቲ ብዙሕ ዘይበርከተሎም ኣባሎም ሃዛርድ ድሕሪ ስዕረት ክለቡ ሎስ ብላንኮስ ምስ ናይ ቅድም ደቂ ጋንቱ ክስሕቕ ኣብ ዓይኒ ምእታው ኣብ ቅርሕንቲዮም ዝርከቡ ኣብዚ ናይ ጽባሕ ፀወታ እምበኣር እዚ ቤልጅማዊ ተጻዋታይ ገለኒ ዓወት ኣበርክቶ ብምግባር ንደገፍቲ ክለቡ ክህድእ ትጽቢት ብዙሓት እዩ ዚዳን ድሕሪ ናይ ሻምፒዮንስ ሊግ ስዕረቱ ንጽዋዕ ላሊጋ ብምዕታር ጓሂኡ ክድብስ ተበጊስሉ ኣብ ዘሎ እዋን ጉዕዙኡ በታ ኣብ ውድድር ዘላ ኣብ 4ይ ደረጃ እትርከብ ክለብ ሴቪያ ጅምሮ ብምህላው ክኸብዶ ከም ዝኽእል ይትንተን ጽባሕ ሰንበት ኤውሮጳዊ ግጥማት ካብ ዝእንግዶ ፀወታ ዝዓበየ ኮይኑ ዝቐርብ ቅልስ ውድድር ሻምፒዮንስ ሊግ ክለባት ሴሪኣ ኢጣልያ ኣብ መዋጥር ብዝብል ግጥም ጁቬንቱስን ኤሲ ሚላንን ይከሰላስል ርክብ ላቪቻ ሲኞራን ሮዜኔርን ብዘይካዝና ኣብ ሴሪኣ ብሉጻታት ቃዓት ኮይኖም ዝቕጽሉ ዘለዉ ክርስቲያኖ ሮናልዶን ኢብራሂሞቪችን ዘራኽቡን ክኸውን እዩ ሮናልዶ ዝሓለፈ ሰሙን ክለቡ ጁቬ አንጻር ኡዲኔዜ ኣብ ዝነበራ ፀወታ ንኽልተ ሽቶታት ብምዝጋብ ጁቬ 3 ነጥቢ ክትሓፍስ ኣብቂዑ ነይሩ እዩ ኣብዚ ሊግ ንብዙሕ ሽቶታት እውን ኣብ 27 ብምብራኽ ድማ ነቲ 21 ሽቶታት ኣቕፂሩ ዘሎ ሉካኩ ኣኸቲሉ ዝለዓለ ኣመዝጋቢ ሽቶ ሴሪኣ ኮይኑ ይቕጽል ኣሎ ናብ 40 ዓመት ዝቀራረብ ዘሎ ኢብራሂሞቪች ድማ ምስ ሚላን ኮይኑ ካልኣይ አንጸባራቂ ናይ ኩዕሶ እግሪ ዘመኑ ኣብ ምስናድ ዝርከባ ጥቃዩ ጁቬንቱስ ንተኸታታሊ 9 ዓመታት ንጽዋዕ ሴሪኣ ጨቢጣ ኣብ ዝደቀሰትሉ ኤሲ ሚላን ድማ ነዛ ጽዋዕ ድሕሪ 11 ዓመታት ንምጭባጣ ዝነበራ ሕልሚ ብጓል ከተማ ብምምጣልዩን እዘን ክልተ ዓበይቲ ክለባት ኢጣልያ ጽባሕ ኣብ ቱሪን ኣብ ጁቬንቱስ ስቴዲየም ክራኸባ ክለባት አትላንታ ጁቬንቱስን ኤሲ ሚላንን ብተመሳሳሊ 69 ነጥቢ ካብ ካልኣይ ክሳብ 4ይ ደረጃ ተሰሪዐን ዝርከባ ክለባትን ናፖሊን ላዚዮን ድማ ብተመሳሳሊ 67 ነጥቢ እሞ ካብ ብናይ ሓደ ጎደሎ ፀወታ ኣብ 56 ደረጃ ብምዃን ይኽተለን ናይ ቅድም ዓላሚ ክለባት ኤሲ ሚላንን ጁቬንቱስን ነበር ፋቢዮ ካፔሎ ምጥፋእ ነጥቢ ነፍሲ ወከፍ ዘን ክልተ ክለባት ኣብ ቱሪን ካብ ስታፌ ውድድር ሻምፒዮንስ ሊግ ዝኣሊ ከም ዝኸውን እዩ ዝገልጽ ከም ዝመስለኒ ካብ ናይ ስዕረትን ኣእምሮኣዊ ፀቕጢ ክትወፅእ ክብድ ዝብል እዩ ብምባል ድማ እቲ ፀወታ ሓያል መውደዳር ክረኣዮ ከም ዝኽእል ይግምት ኣብ ምጅማር እዚ ወቕቲ ስታፌ ውድድር ሻምፒዮንስ ሊግ ኤውሮጳ ንጁቬ ከም ሕቶ ዝለዓል እውን ኣይነበረን ጁቬንቱስ ኣብ ዝሓለፈ 10 ዓመታት ንኽልተ ግዜ ኣብ ውድድር ፍጻሜ ግጥም ሻምፒዮንስ ሊግ ኤውሮጳ ክትበጽሕ ዝኽኣለት ምዃና ይፍለጥ ዓላሚ ጁቬንቱስ አንድሪያ ፒርሎ ብዝኾነ መለክዒ ኣብ ሻምፒዮንስ ሊግ ክንሳተፍ ክንክእል የድልየና ምዃኑ ኣጸቢቕና ንፈልጥ ኢና ብምባል ክለቡ ንኤሲ ሚላን ብቐሊል ኢዳ ከም ዘይትህበላ ብተዘዋዋሪ ሓቢሩሎም ቅድሚ ናይ ልደት ዕረፍቲ ኤሲ ሚላን ኣብ ቅድሚ ሴሪኣ ተሰራዓያ ትግስግስ ነይራ ስዒባ ግና አንጻር ጁቬንቱስ ኢንተር ሚላንን ላዚዮን ኣብ ዝነበረ ዓበይቲ ግጥማት ክሳራ ኣጋጢምዋ ካብ መሪሕነት ኣዝሊቓ ንጽዋዕ ሴሪኣ ንኢንተር ሚላን ሓሊፋ ሂባ ሕጂ ድማ እንሆ ድሕሪ 8 ዓመታት ንፈለማ ግዜ ኣብ ውድድር ሻምፒዮንስ ሊግ ንምስታፍ ቦታ ክትዕቅብ ክትቃለስ ጁቬንቱስ አንጻር ኤሲ ሚላን ካብ ዘካየደቶም ዝሓለፉ 9 ግጥማት ኣብ ኩሉ ዓወት ሰነደት ብምዃን ኣብዚ ናይ ሎሚ ፀወታ ዝለዓለ ናይ ዓወት ግጥም ተዋሂቡ ኣሎ
زلوم سلطاني هاغراويت غانتا انجليز غاري ساوثغيت كابتن مريصوم زلو استفلاليو تصاوتو بسنكتنا شامبيونز ليغ يوروبيان ليغ صوتاتات كخسروا مخانو بمفلاط ابصق كم زلو يحبرالهم اف شامبيونز ليغ اوروبا نمغاطم تنسيعرنم ناي فصامه غطم سغيرن زلوا انجليزاوያን كلبات تشيلسي مانشستر سيتي زمص 29 غنبتا تركينات صوان معتا كطماطمان كلوا مانشستر يونايتد ون زمص 26 غنبت نوانጭ يوروبيان ليغ نمጭባት አንጻር ቢያላል ግጥም ይጽበያ ከም ዘሎ ዝፍለጥም ሃገራዊት ጋንታ እንግሊዝ ክልተ ሰነ ምስ አውስትሪያ 6 ሰነ ድማ ምስ ሮማንያ ናይ ምሕዝነት ግጥማት ከተካይዱ መደብ ተሰሪዑላ ዘሎም እዚ ጾታታት እዚ ድማ ነት ብድሕሪኡ ተካይዶ ግጥም ዩሮፕ ከመዳለው ዝኾናዩ ይኹን እምበር ኣብ ግጥም ፍጻሜ ሻምፒዮንስ ሊግን ዩሮፒያን ሊግን ዝጻወቱ ልዕሊ 10 ዝኾኑ ተጻወቱ ናይታ ሃገራዊት ጋንታ ድሕሪ ጸወቶኦም ንዕረፍትን ልምምድን ዝኸውን እኹል ግዜ ስለ ዘይረኽቡ ኣብቲ ስዕብ ጸወታ ክስለፉ ከም ዘይክእሉ ርጉጽ ኮይኑሎም በዚ ድማ አሰልጣን ሃገራዊት ጋንታ እንግሊዝ ጋሪ ሳውዝጌት በቶም ዝተረፉ ተጻወቱ ኣቢሉ ነቲ ናይ ምሕዝነት ግጥማት ከካይዶ ክግደድ ምዃኑ ይሕበራሎም ብወገን ማንቸስተር ዩናይትድ ማርከስ ራሽፎርድ ሃሪ ማጉዌር ሉክ ሻው ዲን ሄንደርሰንን ኣብ ተሰሪዑ ዘሎ ግጥም ናይ ሃገራዊት ጋንታ እንግሊዝ ዘርክቡ ተጻወቱ ምዃኖም ይጥቀስ ንሽድሽተ እዋናት ዓዋቲ ባሎን ዲኦር ብምዃን ዘመነ ኩዕሶ እግሪ ካብ ዝረኣየን ብሉጻታት ቃዕቲ ሓደ ዝኾነ ክርስቲያኖ ሮናልዶ ካብዛ ናይ ሕጂ ኢጣልያዊት ክለቡ ጁቬንቱስ እንተወፂኡ ዝተረፈ ናይ ጸወታ ግዚኡ ምስታ ናይ ጸወታ ህይወቱ ዝመወሰላ ፖርቱጋላዊት ክለብ ስፖርቲንግ ክሕልፎ መደብ ከም ዘለዎ ካብ ጋዜጣ ማርካ ዝተረኸበ ሓበሬታ ኣነፂሩ እዛ ሓሳቡ ብስድራ ቤቱ ከይተረፈው እንደገፍ ረኺቡ ብምህላው ድማ ነቲ ውሳኔ ከይተግበሮ ከም ዘይተርፍ ብተወሳኺ ይግለጽ ሮናልዶ ምስ ጁቬንቱስ ክሳብ 2022 ዘጽንሖ ውዕሉ ካተለዎ ዝመጽእ ክረምቲ ካብታ ጋንታ ብምውጻእ ናብ ሪያል ማድሪድ ወይ ድማ ናብ ማንቸስተር ዩናይትድ ከምርሕ ከም ዝኽእል ብሰፊሑ ክንገረሉ ከም ዝጸንሐ ይፍለጥ እዚ 36 ዓመት መሊኡ ዝርከብን ገና ኣብ ብሉጽ ብቕዓቱ ከም ዘሎ ዝኣምንን ፖርቱጋላዊ ክሳብ ወደ 40 ዓመት ዝኣክል ካብ ጸወታ ኩዕሶ እግሪ ክእለ መደብ ከም ዘይብሉ ዝሕብር ሮማ ዕዳጋ ብርክታታ ብነሃር ዓብዩ ኢጣልያዊት ክለብ ሮማ ነቲ ብዳንኤል ሌቪን መዝነቱ ኣብ ስፓርስ ዘማዕደወ ጆዜ መሪኖ ኣሰልጣኒ ኣክኸውን ድሕር ምምዛዛ ዕዳጋ ብርክታታ ብቅጽበት ዕቤት ከም ዘርኣየ ተገሊጹ ብመሰረት ጋዜጣታት ኢጣልያ ዕዳጋ ብርኪ ናይታ ብኣሜሪካዊ ነጋዳይ ፍሬድኪን እትውነን ዓባይ ክለብ ዛጊት ናይ ልዕሊ 21 ሚእታዊት ዕቤት ኣርእዩሎም እዚ ድማ ሮማ ንመሪኖና መሳርዓ ምጽምባራ ቁኑዕ ምርጫ ምንባሩ ምስክርነት ረኺባትሉ ዘላ ትመስል ናብ ሴሪኣ ኢጣልያ ድሕሪ 11 ዓመታት ተመሊሱ ምስ ሮማ ን3 ዓመታት ዝጸንሐ ውዕል ፈሪሙ ዝርከብ ሞሪኖ ነቲ ዝለመዶ ቅርጻ ኣሰላልፋ ማለት 4-2-3-1 ዝበቕዑ ብሉጻት ተጻወቱ ንምፍራም ሃሰው ኣብ ምባል ከም ዘሎ ድማ ብተወሳኺ ይሕበር ተሳዊት ክለብ ፒኤስጂ መተካእታ ናይቲ ውዕሉ ምንዋሕ ሓንጊዱ ዝርከብን ኣብ ክራማት ክፍለያ ምዃኑን ዝውረዝ ዘሎ ኮኸብ ኣጥቃዓይ ምባፔ ንኣጥቃዓይ ሊቨርፑል መሐመድ ሳላሕ ከተፈርሞ ኣብ መደብ ከም ዘላ ከም ዝሓበረት ተገሊጹ ወዲ 22 ዓመት ፈረንሳዊ ምባፔ ኣብዚ ዓመት ስፖርት ዝጥራይ ንፒኤስጂ ኣብ 43 ግጥማት 7 ሽቶታት ከመዝግበላ ክኢሉ ነዚ ብቕዓቱ ኣብ ሜዳ ከንጸባርቕ ብምብሃግ ናብ መሳርዓ ክጽምብር ብቐዳምነት በጊሳ ዘላ ክለብ ድማ ካብ ውድድር ፍጻሜ ሻምፒዮንስ ሊግ ኤውሮጳ ብቸልሲ ተኣልያ ዘላ ናይ ዚዳን ሪያል ማድሪድ ምስራዊ መሐመድ ሳላሕ እውን ክሳብ 2023 ዘጽንሖ ውዕል ምስ ሊቨርፑል እኳ ተለዎ ኣብ ሜዳ ኣንፊልድ ክንኡ ክጸንሕ ዘኽእሎ ዝኾነ ውዕል ከም ዘይተቐረበሉ ዝግለጽ ብክለቡ ሓድሽ ውዕል እንተዘይመጽእዎ ድማ ነቲ ካብ ፒኤስጂ ክቐርበሉ ዝኽእል ጠለብ ብሓጎስ ክቕበሎ ከም ዝኽእል ተጳሰሪዕዎም ካብ ዘሎ ግጥማት ምስ እንምልከት መድረኽ ፕሪምየር ሊግ ሎሚ ቀዳም ሰዓት 2 ፈረቓን ብግጥም ቶተንሃም አንጻር ሊድስ ዩናይትድ ፈሊሙ ሰዓት 5 ሸፈርድ ዩናይትድ አንጻር ክሪስታል ፓላስ ሰዓት 7 ፈረቓን ግጥም ማንቸስተር ሲቲን ቸልሲን ከምኡን ሰዓት 10:40 ሊቨርፑል አንጻር ሳውዝሃምፕተን ጽባሕ ሰንበት ፕሪምየር ሊግ ካብ ሰዓት 2 ኣትሒዙ ብግጥም ወልቭስን ብራይተንን ክቐጽል እዩ ሰዓት 4:05 ማንቸስተር ዩናይትድ አንጻር ኣስቶን ቪላ ሰዓት 6 ፈረቓን ዌስት ሃም አንጻር ኤቨርተን ከምኡን ሰዓት 9 አርሰናል አንጻር ዌስት ብሮም ብዘካይድኦ ግጥማት ቀጽሉ ከምሲዩ ሎሚ ቀዳም ግጥም ላሊጋ ስፓኛ ባርሴሎና አንጻር አትሌቲኮ ማድሪድ አላቬዝ ምስ ሌቫንቴ ሁዌስካ ምስ ካዲስ ከምኡን አትሌቲኮ ቢልባኦ ምስ ኦሳሱና ጽባሕ ሰንበት ድማ ሪያል ማድሪድ ምስ ሴቪያ ጌታፌ ምስ ኤቫር ቫሌንሺያ ምስ ሪያል ቫላዶሊድ ቪያሪያል ምስ ሰልታ ቪጎ ውድድር ሴሪአ ኢጣልያ ሎሚ ቀዳም ስፔዚያ ምስ ናፖሊ ቦሎኛ ምስ ኦዲኔዜ ፊዮረንቲና ምስ ላዚዮ ከምኡን ኢንተር ሚላን አንጻር ሳምፒዶሪያ ጽባሕ ሰንበት ድማ ጌኔዋ ምስ ሳሱሎ ቤኔቬንቶ ምስ ካሊያሪ ፓርማ ምስ አትላንታ ቬሮና ምስ ቶሪኖ ሮማ ምስ ክሮቴን ከምኡን ጁቬንቱስ አንጻር ኤሲ ሚላን ዝኸበርኩም ተኸታተልትና ናይ ሎሚ መደብ መቃልሕ ስፖርት ኣብ ዝፈጺምና ኣለና ምሳኹም ጸናሕ ኩዳናይ ተስፋ ዝጌ ስለምክታልኩም ኣዘይ መስግን ሰላም